ሰላም፣ ኣኣብ ዘለኹሞ ሰላም ክትህልዉ ናይ ወትሩ ትምኒተይ። ኣነ ኣምላኽ ይመስገን ብጣዕሚ ጽቡቕ ኣለኹ። መጀመርያ ነቲ ትገብሩለይ ምትብባዕ፣ ከምኡ እውን ነዚ ቻነለይ ሳብስክራይብ ዝገበርኩም፣ ነዚ ቪድዮ ናተይ ትርእይዎ ካብ ብልቢ ከመስግነኩም ይፈቱ። ኣብ ናይ ሎማዓንቲ ቪድዮይ ብዝያዳ ነቶም ኣብ ጀርመን ዘለዉ እዩ። ከምዚ ትርእይዎ ዘለኹም ኣብ ስክሪን ናተይ፣ እቶም ካብ ጀርመን ወጻኢ ነዛ ቪድዮይ ክትርእይዋ ተዳሊኹም ዘለኹም፣ ፕሊስ ግዜኹም ኣብ ካልእ የሕልፍዎ። ምኽንያቱ እዚኣ ቪድዮ ናተይ ሕጂ ዝሰርሓ ዘለኹ ብዛዕባ ንጀርመን ዘለዉ ብዝያዳ ስለ ትምልከት ማለት እዩ። እንድሕር ሓደሽቲ ተኾንኩም ነዚ ቻነለይ፣ እቶም ዘይትፈልጡኒ ስመይ ግርማይ ወልዳ ይበሃል። ኣብዚ ቻነለይ ከኣ ዝተፈላለየ ዓይነት ትሕዝቶታት የዳሉ። ነዚ ቻነል ንሓደሽቲ ዝኾንኩም ሰባት ሳብስክራይብ ግበሩ። ዝተፈላለየ ትሕዝቶታት ነዚ ንሕብረተሰብና ይጠቅም እዩ ዝበልኮ ስለ ዝጽዕን ማለት እዩ። ብዝያዳ ግን ኣብቲ ዩቱብ ናተይ ኣቲኹም ኣብቲ ቻነል ቁሩብ ርእይ ኣብልዎ እሞ፣ እንድሕር ደኣ ገለ ካባይ ክትመሃርዎ ትኽእሉ ተሃልዩ ሳብስክራይብ ግበሩ ማለት እዩ። ንኹልኹም እቶም ኣብ ጀርመን ዘለኹም ካብ ወርሒ ዕለት 1 ወርሒ ጥሪ ማለት እዩ 2026 ሓድሽ ሕግታት ወፂኡ ኣሎ። እቲ ቡንደስታግ ሕግታት ኣፅዲቑ ኣሎ። ስለዚ መጀመርያ እንታይ ሕጊ ኣውፂኡ ዘሎ ኣብዚ የሕፅር ኣቢለ ኣብዛ ቪድዮ እዚኣ ሸር ገብረኩም። ብዝያዳ ኣብቲ ፊናንስ ዘተኮረ ማለት እዩ፣ ኣብቲ ናይ መዓልታዊ ህይወትና ዝጸልወና ብዛዕባ ስራሕና፣ ኣብ ናይ ስራሕ ናይ ምውሳኽ ደሞዝ ወይ እንታይ ብዛዕባ ኢንሹራንስ፣ እቲ ክራንካስ ዝበሃል ማለት እዩ። ብዛዕባኡ ድኾነ ሓደሽቲ ሕግታት ወፂኡ ኣሎ። ስለዚ እታ ቀዳመይቲ ካብ ወርሒ ጥሪ 2026 ኣብ ዶችላንድ ዝቕየር ማለት እዩ። Grundfreibetrag steigt. Dieser Teil deines Einkommens muss immer steuerfrei bleiben. Je höher der Grundfreibetrag, desto weniger Einkommensteuer musst du zahlen. እዚ እንታይ ማለት እዩ? እንድሕር ደኣ እቲ ግሩንድፍራይበትራግ እንድሕር ደኣ ተልዒሉ፣ ማዕረ ክንድኡ ከዓኒ ውሑድ ዝኾነ ግብሪ ንኸፍል ማለት እዩ። ንኣብነት ኣብዚ ዓመት እዚ 2025 እቲ ፍራይበትራግ ክንደይ ነይሩ? 12,096 ነይሩ ማለት እዩ። ሕጂ ግን ኣብ 12,348 ደይቡ ኣሎ ማለት እዩ። ክሳብ ክንድዚ ሕጂ እቲ ግሩንድፍራይበትራግ እንድሕር ደኣ ተልዒሉ፣ ማዕሪኡ ከኣ ንስኻ እቲ ግብሪ ትኸፍሎ፣ ታክስ ንኸፍሎ ንኣብነት ኣብ ጀርመን ሲ ብጣዕሚ ብዙሕ እዩ። ስለዚ ሕጂ እንታይ እቲ ግብሪ ቀኒሶሞ ማለት እዩ። ሕጂ ኣብ ምቅናስን ኣብ ምምሕያሽን ኣብቲ ግብሪ ተገይሩ ኣሎ ማለት እዩ። እቲያ ካልኣይቲ ስዒባ ትመጽእ ከዓኒ ምስቲ ናይ ገንዘብ ተተሓሒዙ ወይ ምስቲ ናይ ግብሪ ዝተሓሓዝ ከዓኒ እቲ ሚንድስተንስሎን ዝበሃል ማለት እዩ። ኣብ 2026 von 12 Euro 82 auf 13 Euro 90 pro Stunde። እዚ ኩሉ ግዜ መጀመርያ እዚኣ ኩሉ ግዜ ክትጥንቀቑላ ዘለኩም፣ ብፍላይ ኣዋልድ ማለት እዩ። እቲ ወሃብ ሰራሕተኛኻ እንድሕር ደኣ ስራሕ ክትጅምር ተደሊኻ ወይ ከዓ ተደሊኺ፣ ካብ ቅድሚ ሕጂ ወይ ኣብዚ ዓመት ዘለናዮ ማለት እዩ 12 ኦይሮን 82 ሳንቲም ነይሩ ማለት እዩ። ሕጂ ግን ካብ ወርሒ ጥሪ ግን ካብ 13ን 90 ሳንቲምን ደይቡ ኣሎ ማለት እዩ። ብትሕቲኡ፣ ካብ ትሕቲኡ ክንከፍለኩም ኢና ተኢሎምኹም ክትሰማምዑሉ የብልኩምን። ምኽንያቱ እቲ ሕጊ ስለ ዝጸድቕ ናብ 13ን 90ን ስለ ዝደየበ ማለት እዩ። ልዕሊኡ ተኸይዱ ከም ናትኩም እንተ ባህል ይኸውን እዩ፣ ዝበለጸ ይኾነልኩም፣ እቲ ኣታዊኹም ይበዝሕ ማለት እዩ። እዚ እቲ ሚንድስተንስሎን ንላዕሊ ካብ ወርሒ ጥሪ ክድይብ እዩ ማለት እዩ። ሳልሰይቲ ድሕሪኣ ትመጽእ ከዓኒ ብዛዕባ ናይ ፋሚሊ ማለት እዩ። Entlastung für Familien ab 1.1.2026 Kindergeld ማለት ናይ ቆልዑት ገንዘብ von 255 auf 259 Euro pro Kind ንሓደ ቆልዓ ማለት እዩ ክድይብ እዩ ማለት እዩ። እዚ ከዓኒ ካብ 4 ኦይሮ ንላዕሊ ወሲኹ ኣሎ ማለት እዩ። ስለዚ ኣብቲ ምቅያር እንድሕር ደኣ ተገይሩ ንስኹም ነቶም ኪንዳጌልድ ዲኹም ደዊልኩም ምስኦም ትዘራረቡ ማለት እዩ። ከመይ ደኣ ከምዚ ይመጸና ኣሎ ገለ ኢልኩም ምስኦም፣ እንተኾነ እኳ ኣውቶማቲክ እዮም ዝገብርዎ፣ ዋላ ሓደ ጌጋ ገለ ዝፍጠር ብዙሕ ነገር ሲ የለን። ግን መይብ እንድሕር ደኣ ተኾይኑ እሶም ከዓ ደዊልኩም ተዘኻኽርዎም ትኽእሉ ኢኹም ማለት እዩ። እታ ራብዐይቲ ካብ ወርሒ ጥሪ 2026 እታ ኔጋቲቭ ማለት እዩ ኣብዚ ሕጂ ትመጽእ፣ ብዛዕባ ክራንካሰ። ክራንካሰ ካብ ዝሓለፈ ወይ ከዓ ክሳብ ሎሚ ክንደይ ነይሩ? 2.5% ሽቶያ ወይ ከዓ ግብሪ ንኸፍል ነርና። ካብ ዝመፅእ ዓመት ወርሒ ጥሪ ግን 2026 ናብ 2.9% ክድይብ እዩ ማለት እዩ። ስለዚ 4% ካብቲ ንኸፍሎ ዝነበርና ተወሳኺ እቲ ናይ ክራንካሰ ወይ ከዓ እቲ ናይ ንሕከመሉ ኢንሹራንስ እሱ ደይብሎ ማለት እዩ። ዝተፈላለየ ከከምቲ ፍልሊ ናይቲ ክራንካሰ ዘለና ማለት እዩ። ብዝሒ ካብ ያንዋ ማለት እዩ ክንከፍል ኢና ማለት እዩ። እሳ ናይ መወዳእታ ከዓኒ ብዛዕባ ናይ መጓዓዝያታት ማለት እዩ። ናይ መጓዓዝያታት ቅድሚ ሕጂ ክሳብ ሎም ማለት እዩ ንሓንቲ ናይ ትሬኒንግ ወይ ከዓ ናይ መጓዓዝያ 58 ይኸፍል ነይሩ ሓደ ሰብ ማለት እዩ። ኣብ ዝመፅእ ዓመት ግን 63 ንወርሒ ክኸፍል እዩ ማለት እዩ። ስለዚ እቲ ናይ መጓዓዝያ ብጣዕሚ ኣኽቢሮም ኣለዉ። ካብ ግን ኣብዚ ሕጂ ከከምቲ ናይቶም ቡንደስላንድ ወይ ከዓ ካብ ዞባ ናብ ዞባ እዩ ድቀያየር፣ ግን ተወሲኽዎ ኣሎ። ነዚ ትመስል ነይራ ናይ ሎማዓንቲ ቪድዮ። ነቶም ኣብ ጀርመን ዘለኹም እቲ ኣወንታዊ ዝኾነ ክንጥቀመሉ ንክእል ኣለና። እቲ ምቅያር ተገይርዎ ዘሎ ናይ ንኣብነት ከም ክራንካሰ ከምኡ እውን ናይ መጓዓዝያታት ከዓ ከከም ብልሕና ጌርና ትሮትስቴም ገንዘብ ክንቁጥብ ንኽእል ኢና። እቲ ፅቡቕ ነገር ግን መፂኡ ዘሎ ያ ክትጥቀምሉ ኦረዲ ኣውቶማቲካሊ እቲ ሕጊ ኣብ መሬት ስለ ዝኸውን ናይዚ ዓዲ ኩልና ከም ንፈልጦ ኣብ ተግባር ስለ ዝውዕል ብዙሕ ክሳይ ድኸውን ኣይኮነን። እንታይ ደኣ ክንፈልጦ ክንክእል ኣለና እንታይ ዓይነት ሕግታት ምቅይያር ገይሩሎ ማለት እዩ። ክሳብ መወዳእታ ምሳይ ስለ ዝፀናሕኹም የመስግነኩም። ኣብ ካልእ ብኻልእ ሓውኩም ግርማይ።